بقليلو مكلخال زكالو قندما انت قاطيموم عبي قدات كبصحو زخلو تمحلالفت حمامات ابز اوان اب تግራይ ከቢድ ጸገም يبصحو خمزلو بيرو حلوات عنا كل التግራይ يقلص معناو تكالات عنا بحافشا اب تግራይ زلو سرعت عنا فريسو بمصنحو سرحتي قدمه مكلخال حماماتن اوهاهبا قلقالوت عنا بمول زي مهلاو سعيو تمحلالفت حمامات لعل صعنتو يحضرو كمزلوون كابت بيرو استرخب حبريتا يملكت تمحلالفت حمامات عبيتي وانا ጸገብنا يم كمطعنا سرعت ያው ምስ ደኻ ዓድም ኳና ብትፈላለዩ ስርዓት ዕናናውን ብትፈላለዩ መገዲ ዕንወት ስለዝወጽሖ ተመሓላለፍቲ ሕማማት ኩሉ ግዜ ጸገም ናይ ዓባይ ዓዲ እዩ ማለት ኢና ያው ቅድሜት ኩናት ትግራይ ዝሓሸ ጥዕና ስርዓት ነይርዋ ብትፈላለዩ መገዲ ማለት ብትፈላለዩ መመዘንታት ካፍተን ናብ ኢትዮጵያ ዘለዋ ክልላት ብዝበለጸ ግልጋሎት ስርዓት ነይሩ ናይ ጥዕና ስርዓት ነይሩ ማለት ሕማማት ቀዲምካ ምምማይ ቀዲምካ እውን ምድላው ተወሳኺ ድማ ናይ ተበጻሕነት ትካላት ጥዕና ኣብ መብዛሕትኡ ሕብረተሰብ ክፍሊ ክባጻሕ እናተገበረ ጸኒሑ ነይሩ ማለት እዩ ያ ትኹና ዘስዕቦ ግን ከቢድ ዕንወት ኣብ ጥዕና ስርዓት በጺሕ እዩ ልዕሊ 90% ዝጽጋዓ ትካላት ጥዕና ካብ ቀሊል እስካብ ከቢድ ዕንወት በጺሕወን እዩ ናብ ሕክምና እውን ከምኡ ተጓሒሉ እዩ ብትፈላለየ መገዲ ዕንወት በጺሕ ማለት እዩ እዚ ናይዚ ኩሉ ድምር ክታበት እውን ከምኡ ተቋሪጹ ነይሩ ነዊሕ ግዜ ናይዚ ኩሉ ድምር ስርዓት ናይ ሕብረተሰብ ናይ ምንቃሕ ናይ ትምህርቲ ናይ ማሕበረ ስርዓት እውን ተዛዊዑ ጸኒሑ ማለት እዩ ስለዚ ናይዚ ኩሉ ድምር ናይ 3 ዓመት ያው ተመሓላለፍቲ ሕማማት በቀሊሉ ዘጥቅዖ ስርዓት ጥዕና በጺሕና ኣለና ማለት እዩ ካብ ተመሓላለፍቲ ሕማማት ሓደ ዝኾነ ሕማም ዓሶ ኣብ ዓመት 2 ግዜ ዝርአ እንትኸውን ኣብ ኣብዝሓ ወረዳታት ትግራይ የጋጥም ኣብ ገለ ወረዳታት ድማ ናብ ለበዳ ይሳገር ከም ዘሎ መተሓባበሪ ሃንደበታዊ ሕክምና ቢሮ ጥዕና ክልል ትግራይ ዶክተር አቤነዘር እጸድንግል ገሊጾም ሕማም ዓሶ ኣብ ብዙሓት ወረዳታት ትግራይ በርክት ዝበላ ናብ 30 ገለን ጽጋዓ እየን ዝኸ ናይ ዓሶ ሕማም ዘጋጥም ዘሎ ኣብ ተወሰነ ወረዳ ድማ ናብ ከቢድ ዝኾነ ለበዳ የተሳጊሩ ዘሎ ማለት እዩ ክልተ ኮሌራ ኣሚንት ዓሶ ክልተ ሲዝን ወይ ድማ ክልተ ወቕታት ብጣዕሚ ዝገደሉ ታንእሽተይ ንብላ እና ታዋና ንብላ ታዋና ገና እያ ኣብ ጥቅምቲ መስከረም ከባቢ ታናይ ኸዚ ግን ታናይ ኸዚ ኣብዚ ኸዚ ዘለና ኢና ስለዚ ኣብተን ክልተ ብትፈላለዩ ምኽንያታት ሓደ እቲ ናይ ኣጠቓቕማ ዘንዚራ ዝፈጠረ ጸገም ካልኣይ ድማ ዝነበረ ናይ ሰብ ጥንቃቐን ግንዛበን ምቕናስ ሳልሳይ ድማ እቲ ግልጋሎት ሕክምና ሓደ ዓሶ ዝሓመመ ቀልጢፉ ተተሓኪሙ ኣየተሓላልፍን ድሕር ከይተሓከመ ጸኒሑ ገዝኡ ግን ናይ ምትሕላፍ ዓቕሙ ዝበለጸ ምኽንያት ተንጣንጡ እንዳመጻ እንዳነኸሳ ስለዘብላ ማለት ኢና ስለዚ ናይ ዜን 3 ድምር ሓፈሻዊ ኣብ ብዙሓት ወረዳታት ከምቲ አንተ ይጠቀሰ ናይ ዓሶ ልዑል ጸገም እንዳብጽሐ ይዝርከብ ማለት እዩ ኣብ ዞባ ማእኸል ትግራይ እትርከብ ወረዳ ከተማ ዓብይ ዓዲ ቅድሚ 2016 ዓመተ ፈረንጂ ዓሶ ዘሰግእ ሕማም ኣይነበረን ዝብሉ ሓላፊ ቤት ጽሕፈት ጥዕና ከተማ ዓብይ ዓዲ ኣይተ ተስፋይ ገብረ ኢየሱስ ኣብ ትግራይ ቅድሚ ኩናት መውልዑ ድማ ነቲ ሕማም ንምጥፋእ ትልሚ ተታሒዙ ይስራሕ ከም ዝነበረ ሓቢሮም ኣብዚ ዓመት ድማ ሕማም ዓሶ ብመልክዕ ለበዳ ኣለወን ተባሂለን ካብ ዝጥቀሳ ከባቢታት ሓንቲ እታ ወረዳ ምዃና ሓቢሮም ኣብዚ ዓመት ዘይተሓሰበ ወይ ከዓነ ኣብ ወቕቱ ዘይኮነ ብፍላይ ኣብ ሓጋይ ጀሚሩ ካብ ግንወት ካብ መጋቢት 20 እንድሓር ጀሚሩ እቲ ናይ ሕማም ትርኢታት ስፍሕ ዝበለ እናተረኣየ መፅዩ ስቲልና ህዝውን ክረምቲ ማይ ስለዘሎ እቲ ማይ ምኽንያት ዝዓቆርን ዘብልን ሓድሽ በብመዓልትና ተወሰኾ ስለዝኸይድ ናይ ምፍራይ ዕድል ናይ ጣንጦ ክሒሽ ዝብል ነበረ ተስፋውን ብዙሕ ለውጢ የብሉን ማለት እዩ ስለዚ ሕማም ዓሶ ካብተን ተጠቃዕቲ ወይ ከዓነ ሕማም ለበዳ ዓሶ ዝለወን ተባሂለን ጥቀሳ ሓንቲ ተወረደና እያ ዘላ ኮይና ዘላ እዚ ከተማ እዚ ናይ ዝተፈላለየ ወረዳታት ካችሜንት ተጠቀመ ያለው ይኹን እምበር ዋላ ኣብ ከተማና ጥራሕ እውን ተወስድ ተለኻ ግን ብርክት ዝበለ ብሕማም ዓሶ ዝጥቀም ማሕበረሰብ ኣለና ስለዚ ናብ ዝገደደ ኩነታት ተደረገ ማሕበረሰብ እዩ ዘሎ ኢልካ ይኩሰ ዝኽእል ካብ መጋቢት 20 ንድሓር ዘሎ እናወሰኸ ዝመፀሉ ዕድል እዩ ዘሎ ህዝቢ እቲ ማይ ትንበያ ናይ ሜትሮሎጂ እውን ማይ ብበዝሒ ከም ዘሎ
ዕቋርን ካልእን ዝበዝሕ ከም ዝኽእልና ተፈለጠ እዩ ዝሮ ዝሮ ነዚ ንምክልኻል ዝስራሕ ስራሕቲ ብዙሕ ስራሕ ቀደም ኢሉ እናተሰርሐሉ ዋላ እንተመፀ ግን በቲ ንሰርሖ ዝነበርና ናይ ምክልኻል ስራሕቲ ወይ ከዓ ናይ ዛንዜራ ኣጠቓቕማን ነቲ ሕብረተሰብ ካብቲ ዘለዎ ደረጃ ንኣነሰ ክኸይድ እናተገበኦ እናሃለወ የቐነሰ ስለዚ እዚ ምክንያት ኮይኑ ነቲ ከተማና ካብቶም 10 ቶፕ ዲዚዝ ዝበሃሉ ወይ ከዓ 10 ሕማማት ዝለዓሉ ዝበሃሉ እውን ዘይነበረ ኣብዚ ቁፅሪ እዚ ዝለዓለ ኮይኑ እዩ ዘሎ ህዝቢ በዚ ሰዓት ማለት እዩ ኣብታ ከተማ ቁፅሪ ብሕማም ዓሶ ዝተሓዙ ሰባት ካብ እዋን እንዳወሰኸ ይኸይድ ከም ዘሎ ዝገልጹ ኣይተ ተስፋይ ገብረ ኢየሱስ ብሓፈሻ ንዓሶ ሓዊሱ ካልኦት ተመሓላለፍቲ ሕማማት ንምክልኻል ዘኽእሉ ስራሕቲ ይሳለጡ ከም ዘለው ገሊጾም እዮም ንሕና ከም ወረዳ ክረምታዊ መደብ መሰረት ጌርና ብፍላይ ኣብ ተመሓላለፍቲ ሕማማት ሕማም ዓሶ ሕማም ኮሌራ ሕማም ዑድ ከልቢ ማይ ወለድ መሰል መገረም እዚኦም ፕሮግራም ጌርና ንዝምልከተ ኣካል ኦሬንት ጌርና ናብ ስራሕ ክዋፈር ብፍላይ ከዓ ምስ ፅሬትን ፅባቐን ቤት መዘጋጃ ሓበራዊ ዘተ ጌርና ሕብረተሰብ እውን ካብቲ ታሕቲ ካብቲ ናሕሲ ናይ ሕብረተሰብ መሪሕነት ኣለዉ ዝበሃሉ ካብ ቀጠና ጀሚሩ ክሳብ ጣብያ ወረዳ ያው ናይ ምልዓል ስራሕቲ ጀሚርና ፕሮግራም ወፂና ኣብ ሰሙን ሓደ ግዜ ከባቢያዊ ፅሬት ሕማም ዝመጽእ ከባቢያዊ ፅሬት ብዘይ ምሕላዊ ሕማም ጠፍእ ድማ ከባቢያኻ ብምፅራይ ስለዚ ከባቢና እንተፅሪና ማይ መዕቋር የለን ማይ እንድሕር ዘይዓቆረ ጣንጦ ይትራዋሕን ዝኾነ ዓይነት ዝኣለገ እንተሃልዩውን ክትራዋሕ ኣይክእልን ነዚ ንምክልኻል ተባሂሉ ዝዓለመ ስራሕ ክንሰርሕ ፕሮግራም ወፂና ተጀመረ ኩነታት ኣሎ ኣብቲ ናይ ሕብረተሰብ በቲ ዝድለ ናብቲ ናይ ፅሬት ወፍሪ ናይ ዘይምኽታት ተሪኦታት ኣሎ ገና እውን እዩ ግን እዚ ሰፊሕ ስራሕ የድልዮ ንቐፃሊ ናይ ፖለቲካ ሊደር መሪሕነት ዓሪፍዎ ናይቲ በዓል ሞያውን መሪሕነት ዓሪፍዎ ዝተዋደደ ስራሕ ነቲ ሕብረተሰብ ዘናቐነቐ ስራሕ ሰሪሕኻ እዩ እቲ ሕብረተሰብ እውን ክወፅእ ዝኽእል እሞ እዚ እንተወፂኡ እቲ ናይ ሕብረተሰብ ተሳትፎ እንተዘይዓሪፍዎ ድማ ንፅቡቕ ነገር ዝመፅእ ኣይህሉን ሕማቕ ነገር ክከላኸል ዝኽእል እቲ ናይ ተሳትፎ ሕብረተሰብ ማእኸል ጌርካ ተሰሪሕካ እሞ ነዚ ክንሰርሕ ያው ክልል እውን ዝግብኦ ድጋፍን ሓገዝን ይገብር ኣሎ ተወረዳ እውን ተመሳሳሊ ከምኡ ዓይነት ድጋፍ ኣለዎ ስለዚ እቲ በዓል ሞያ ንሕድሕድ ቀበሌታት ቀጠናታት ተመቃቒሉ ናይ ምልዓል ስራሕቲ ክሰርሕ ናይ ክትትልን ቁፅርን ክሰርሕ እውን ፕሮግራም ወፂ ኣሎ ማለት እዩ ኣብታ ከተማ ይርአ ዘሎ ለበዳ ሕማም ዓሶ ንምክልኻል ዝዓቆረ ማይ ምድፋን ኬሚካል ምንጻግ ዝብሉ ሜላታት ንምጥቃም እውን ቅድመ ምድላው ከም ዝተገበረ ሓቢሮም እዮም ነዚ ፀገም እዚ ንምቅላል ዝዓቆሩ ጃቕጃቕ ዘለዎ እውን ኬሚካል ኣለና እዚ ኬሚካል እዚ ኣብ ዝዓቆረ ናይ መድሓኒት ምግባር ዝተጀመረ ስራሕቲ እውን ኣለዉ እዮም ለምሳሌ ኣብቲ ዝገደደ ከባቢ ዝተባሃለ መነሻ ዝተባሃለ ባስካታት ንኮንስትራክሽን ተባሂሉ ብብሎኬት ብታንከር ብጉዳጉዲ ማይ ዓቂሮም ዝሰርሕሉ እናባህለሉ እዚ እቲ ናይ ኮንስትራክሽን ዓቕሚ እንትንእስ ተሎ ድማ ወይ ከዓ ፕሮግራም እንትቕየር ተሎ ኣብኡ ኣጊሉ ዝፀንሐ ንምርባሕ ናይ ቬክተር ዴንሲቲ መራብሕቲ ወይ ከዓ ናይ ጣንጡ መራብሒ ዝበሃል ረኺብና ኢና ክልል እውን ብዝበለፀ መፂ ፈትሹ ዝፀገመኡ ምዃኑ ተረኺቡ ኣሎ ብፍላይ ከዓ ኣብ ከባቢና እውን ናይ ወርቂ ምእራይ ገለመለ ዝጅመር ኣሎ ኣብኡ ዝሓድር ከዋላት እዚሃለወ ግን እንታይ እኒኦ ፀገም ምስ ዝሓገየ ሙቐት ብግዚኡ ናብ ምህራሰ ይኣቱ ናብ ዛንዜራ ይኣቱ ኣውትዶር ወይ ከዓ ካብ መደቀሲ ወፃኢ ኣብ ደገ ስለ ዘምሺ ተነኺሱ እዩ ዝኣቱ ተነኺሱ ተኣትዩ ድማ ኣብ ዛንዜራ ብምእታው ድሕንነት የብሉን እዚ ነዊሕ ጅገ ዘለዎ ክደን መከላኸሊ ክገብር ብፍላይ ከዓ ኣብዛ እዋን ህራስ ከዓ ኣትዩ ክሃርስ ወላ ዝኾነ ትኪ ነገር ነጊፉ ካሊኡ መሳኽቱ እውን ዓፅዩ ክህርስ ትምህርቲ ክወሃብ ይከኣል እዩ ተወሳኺ ትሰምዕዎ ዘለኹም እዚ እውን ብናይ ክልል ሓገዝ ናይ ሞባይል ወይ ከዓ ናይ መኪና ቫን እናተንቀሳቐሰ ናይ ምልዓል ስራሕቲ ናይ ምክልኻል ስራሕቲ ይወሃብ ኣሎ ያው ዝሓለፈ እውን ከምኡ ዓይነት ንህብ ፀኒሕና ኢና ብክልል እውን እናተሓገዘ ፀኒሑ እዩ ነዚ የጠናኺርካ ምኻድ እዩ ዝኸውን ማለት እዩ
ካብቶም ሓላለፍቲ ሕማማት ሓደ ዝኾነ ኮሌራ እውን ኣብ ሓደ ከባቢታት ይርአ ከም ዘሎ ቢሮ ጥዕና ክልል ትግራይ ገሊጹ እዩ። ኮሌራ ቪብሪዮ ኮሌራ ብዝበሃል ተሓዋስ እውን በዝሒ ማይ ዘለዎ ውፅኣትን ተምላስን ዘስዕብ ሕማም እዩ። ሕማም ኮሌራ ኣብ ፍታንን ተምላስን ብዝርከቡ ብዓይኒ ዘይረአዩ ተሓዋስያን ኣቢሉ ዝመጽእ እንትኸውን ኣብ ሰውነት ዝርከብ ፈሳሲ መሊኡ ክወፅእ ብምግባር ዓቕሚ ዘዳኽም ሕማም እዩ። ቅልጡፍ ሕክምና እንተዘይተገይርሉ ኣብ ሒደት ሰዓታት ንሞት ከሳጥሕ ይኽእል እዩ። ሕማም ኮሌራ ብተሓዋስ ኮሌራ ዝተበከለ ማይ እንትንሰቲ ወይ ድማ ምግቢ እንትንምገብ እንትኸውን እዚ ድማ እንጥቀመሉ ማይን ምግብን በቲ ሕማም ብዝተተሓዘ ሰብ ፍታን እንትብከል እዩ። ሕፅረት ጽሩይ ማይን ጉድለት ጽሬት ኣብ ዘለዎም ከባቢታትን ናይ ምዝማት ዕድሉ ሰፊሕ እዩ። ተህዋስ ኮሌራ ኣብ ወሰና ወሰን ሩባታትን ኣብ ገማግም ባሕርታትን ኣብ ዝርከብ መስመር ማይ እውን ይርከብ እዩ። መብዛሕትኦም ሕሙማት ኮሌራ ስምዒት ምህዋኽ፣ ሃንደበታዊ ውፅኣትን ተምላስን ካብ ቀሊል ክሳብ ዝለዓለ ድርቀትን ካልኦት ዝበሉ ድማ ምልክታት ብኮሌራ ዝተተሓዘ ሰብ እዩ። ሕማም ኮሌራ ሕፅረት ጽሩይ ማይ ጉደት ጽሬት ኣብ ዘለዎም ከባቢታት ናይ ምዝማት ዕድሉ ሰፊሕ እዩ። ተሎ ዝመጽእ ውፅኣትን ተምላስን ብምስዓብ ዓቕሚ ዘዳኽም ቁልጥፍ ናይ ምዝማት ተኽእሎ ዘለዎ ሕማም ኮሌራ ኣብ ዞባ ሰሜን ምዕራብ ትግራይ ዝተወሰኑ ወረዳታት ከም ዘጋጠመ መተሓባበሪ ሃንደበታዊ ሕክምና ቢሮ ጥዕና ክልል ትግራይ ዶክተር አቤነዘር እጸድንግል ገሊጾም እዮም። 21 ጀሚሩ ናይ መጀመርያ ተርእዮ ናይ ኮሌራ ተርእዩ ብተገረ ምርመራ ድማ ትክክል ኮሌራ ከም ዝኾነ ተረጋጊጹ ያው ትማዓልቲ ኬዝ እንዳወሰኸ ይዝርከብ። ስለዚህ ቢሮ ድማ እዚ ንምቁጻር እንዳሰርሐ ይዝርከብ። እቲ ሕማም ቅድም ኢሉ ኣብ ዞባ ደቡብ ትግራይ ኣጋጢሙ ከም ዝነበረ ዘዘኻኸሩ ዶክተር አቤነዘር ብተሳትፎ ሕብረተሰብን ሰሙያ ጥዕናን ብዙሕ ጸገም እንተየጋጠመ ምቁጽጻር ከም ዝተኸኣለ ብሪሆም ኣብዚ ዓመት እዚ 2016 መጀመርያ ኣብ ጥቅምቲ ከባቢ ኣብ ደቡብ ዞባ ኣብ ከባቢ ጨርጨር ብፍላይ ድማ ኣብ ዳሕር ድማ እቶም ተሓከምትን ኣብ መኮንን ማይጨውን መፅኦም ናይ ማያዊ ውፅኣት ወይ ብግልጽ ድማ ኮሌራ ንብሎ ሕማም ተኸሲቱ ነይሩ ማለት እዩ። ኣብኡ ብዝተገበረ ርብርብ ካብ ሰሙያ ጥዕና ኣመራርሓ ናይ ዓዲ ኩሉ ናይ ሃይማኖት መራሕቲ ናይ ኩሉ ሓበራዊ ምርብራብ እቲ ሕማም ከይተዛመተ ኣብቲ ከባቢ ኮንቴይን ኮይኑ ብውሕድ ተሓከምትን ብውሕድ ሞትን ኣብ ምቁጻር ተኽኢሉ እዩ ማለት እዩ። 95 ሚእታዊ ተሓከምቲ ዝስተ ማይ ካብ ሩባ ምጥቃሞምን ዓይነ ምድሪ ዘይተጠቐሙን እዮም ዝበሉ ዶክተር አቤነዘር እቲ ሕማም ብቐሊሉ ተላባዒ ብተወሳኺ ድማ ክረምቲ ምዃኑ ብቐሊሉ ክዛመት ጥጹሕ ባይታ ዘንብር ኢሎም ለዚ ግቡእ ጥንቃቐ ክግበር ከም ዝግባእ እውን ኣተሓሳሲቦም 95 ሚእታዊ ተሓከምቲ ካብ ሩባ የማይሰትዮም እና ኩለና ንፈልጦ እቶም 95 ድማ ሸቓቕ ኣይተጠቐሙን ሻውን ኣይተጠቐሙን ኣብ ሩባ የማይሰትዮም። ስለዚ ኣብ ሸቓቕ ኣይተጠቐሙን ማለት ኣብ ሩባ ወይ ኣብ ግሉጽ ቦታ እዩ ፍታኖም ይኹን ዓቐብ ዘብልዎ ነይሮም ማለት እዩ። እዚ ድማ ነቲ ከባቢ ይብክል ዝናብ ዘንብ ተሎ ድማ እዚ ሓፂኡ ናፍተን ማያዊ ኣካላት ይወስድ ማያዊ ኣካል ድማ ኣብ ዝኾነ ይኹን ቦታ ዝቐድሑ ሰብ ነዚ ሕማም ይጋለጽ ማለት እዩ። ኮሌራ ብተፈጥሮ ድማ ኣዝዩ ልዕሉ ናይ ምትሓዝ ዓቕሙ ዝለዓለ እዩ። ብንእሽተይ መጠን ባክቴርያ ናይቱ ሕማም ከብጽሕ ሓደ ሕማማት እቲ መጠን ተወስዶ ባክቴርያ ወይ ድማ ዝጋለጸሉ መጠን ባክቴርያ ብዙሕ ተኾይኑ ካትሓምም ንእሽተይ ተኾይኑ ብዙሕ ይሕመካን ናይ ኮሌራ ግን ውሕድ ዋላ ኮይኑ ብቐሊሉ ክሕምም ይኽእል ኢና። ስለዚ እዞም ኣካላት እዚኦም ኣብ ዝተፈላለዩ ቦታ ማያዊ ኣካላት ማለት ፍትን ተለው ዋላ ንዓቐብ ተብል ተለው ብቐሊሉ ተኻቢ ይብከል ማለት እዩ። ስለዚ እዚ እቲ ዋና ቀንዲ ምክንያት ማለት እዩ ፅሬቱ ዘይሓለወ ማይ ሰብ ይሰቲ ካብ ሩባ ካብ ዝተፈላለዩ ዘይተሓከመ ማይ ምስታይ ፅሬት ከባቢያ እውን ውልቃውን ፅሬት ብዘይ ምሕላው ዝመጽእ ማለት እዩ። ሓፈሻው ግን ክረምቲ ምዃኑ ግን ብጣዕሚ ከጋዶ ክኢሉ ምክንያቱም ከምቲ ዝበልክዎ ዝናብ ይዘንብ ይሓጽኦ ነቲ በብቦትኡ ዝተፈተነ ፍታን ንሱ የጋድዶ ማለት እዩ። ሕብረተሰብ ብዋናነት ገብረ ከባቢያውን ውልቃውን ፅሬት ክሕልክ ክኽእል ኣለዎ። ብመጀመርያ ውልቃዊ ፅሬት ዝቕድም ፍታና ኣብ ትክክል ቦታ ኣብ ሸቓቕ ክንፍትን ክንኽእል ኣለና። ኢድና ብሳሙና ኩሉ ግዜ ክንሕፀብ ንኽእል ኣለና። ብኣግባቡ ፅሬት ከባቢና ንሕልና ከባቢና ድማ
شفتان أب شقة أطرح كخون زخون يكون نعقب يكون زبلو ويزحمون نبت كالت عنا بقلتيفو ندحر كم تسقيلو كحكم تقيلو أيام محل لفن تسوون ساز قلتيفو نبت كال حكمنا كم تسقلالو مجبي كنا دالتلنا تنك عقيد لنا أيو بأقواو كحد أو كخلالو عم مجب من دلاو مالتي ما نسيت يوم أيد ما زد حكمه ويد ما زفل حماي كنت كم خلالنا ساز حفشاوي بكل مداي ولك أون كابيام صريت مقار إنا زحمام زكنا كلا خلنا نخل بيروت عنا كل التجراي إتي أجات إموزلو حمام كوليرا كيزامت ما أخلات موهب حكمنا السناديو جب كتتلي جبر كم زلون عفليت يوم لا تكونتات نمكل خالون اتحمام نبسترائلهم كبابتات جوجل بملأخن مس مداركتي أكلات بموداد يسرح كم زلون قاليت يوم إذ نمكوتار قدامي زغورو ياو جوجلنا افتخاب بملأخ افتخاب زل هفتي مناي دغفت أكلات ويدما مداركت أكلات ناتو عاقم تطقيمنا تحبرت سب كنقح مغوار ويدما غنزابه كهلو امرار حون قلطيفهم ابزي وانا تواسعت خوينم مريحنتهم تحاويسلو قلطيفو اقوصر كاتو اب مغوار تمرتي اب محاب عبيت عدن هيمانت مرحتون زحوسه لا تسرح يزركب مدحنيت وين توساخي مدحنيت امبولانس وين زدلت خوينو افتخا بزول حفتي كاب بعلم تموردا بيت صحفت حلفتي يكون نايزوا محدر سمين معرب لعل سرح نداسرحيم زركو مالتي وساعات زنت ناي حمام كوليرا نمغوار لعل خلو دما لعل خلو كاب تحبرتسب بعلو يزبلي بحكيمخا تكلاخلو كيخونه تحبرتسب بعلو طنقا وسيدو ككلاخلو سزغبا او عاوي سرح لا سرح يركب بيروت عنا كل التجراي حمام عسو كوليرا كونه كالوت محلالفت حمامات بستوادد ملكعو بممكات سقات حبرتسب ناب زي خونلو بركن مبصاح انت قاطيمهم دما حدغا نخيب صحو حندبتاو غبر ملس زهب غجلت هطايشو سراح مجمارون دكتور ابي نزر حبيرم يوم اتحمام اب حد بوتا ططو زبل بزي مخانو دما منغست فيدرال كونه كالوت مداركت اكالات غبو حاجز نخغبرو صويعم يوم حندبتاوي ناي غبر ملس غجلت هطايشلو ناي كل لبرات حمام تتلعيلهم اكتيفيت كوينو سراح جميرو 14 ساعه يسرح ناي مودات سرح تسرح غجلالو نسو تطايشلو سلازي او كله تግራይ ዘሎ ቅድመ ጥንቃቄ ስራሕቲ ናይ ላብራቶሪ ግልጋሎት አክቲቪቲ ምግባር ዝተረየ ሕማም ተሃሊ ቀልጢፍካ ኸድካ ናሙና ወይ ድማ ሳምፕል ወሲድካ ምርመራ ወሲድካ ሕማም ምዃኑ አረጋጊጽካ ግብረ መልስ መሃብ ዝሰርሕ ተወሳኽቲ ድማ ናይ ግልጋሎት ሕክምና እውን ናፍተን ቦታታት ተወሳኺ ሰብ ሓይሊ መድሓኒት ከምኡ ድማ እንድሕዘ ድል ኮይኑ ተወሳኺ ግዝያዊ መስፋሕፍሒ ከም ኬንዳ ጌርካ መሕከም ማእከላት